الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا راي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت لعبة تفاني ونخو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات أنا بنعطي مرداحة انتهي زبل زلغو بفلاي نتوم أبي إرترا أب طليان خوينوم ديوم أب سعودية خوينوم ديوم أب أوروبا خوينوم بفلاي تن عبيتي ملوهي وطن نزاها قرينا بلا بزو حلفاز قبرا الجد ما نبطرو تاقز انزاعت وزلوا هذا عبي اكونومي كراشي متسالو نزن سبات زياتن مأتوز خونالو قزان قبراتن زي قبرا زلوا مريتي بكاديو بحال خاسر كاديو ادلات كفتر اللو زخل ما انت غيركا أتاوي نتمنجستي يخونو نزن خجبر منجسير ترادما ميزكا زي أبزع سل دريكا زلو قط بس أقام زلو نايتي ناي بانك تادي ناي UN دي بيديو قال لكم ما توم UN بزوج يعجز اللوية منتي infrastructure ناي finance ناي قالن متقرّاي إيرترا نزل لواتس أقاتات كينوتا معدنات زلو قال لما لقديفكا ولا توريزم دنولو أبدقو زلو سب كابز حجز مس زلو فتنا ناي دقة ناب عدو قصو نيرترا خطكم اللي زي كونس نفسك تكملوا خيط كله بزح كابيتال نيرترا كتو كابز نجارزي بلان بي نخجبر كابيتال نخطو إيرترا لوت نخجبر كلت عفن نخجبر بخمي غير ناس الواح نجبر نخل I know تي منجس إيرترا بزوانز priority ناتو ناي security حتى قليل يكون زلوا كمي غير كاز نجارز بالانس كجبر تغل منياتو متأن جنزبنا بإيرترا زعتوي متأنو منجس إيرترا حيالي خو متأنو كطبعا إيرترا حيالي خو متأنو إيرترا أمارات خلوايو نتوم سراويت دموز نموساق ديو نتوم سراويت جزاوت نمسرح ديو نتوم عب سدرا سواتن سنكولاتن نمتوار ديو انت زي اللي إذا دقزوا السب proactive لنا إيرترا نكعتو incentives مخنياتن سحباتن تديفتير كالو كم زلو كغطلي حوالك سدديو حق جنزب أبا عمدي كلتا عمد كافيكيشن كخيديو إذا كلنا نزقبرا زلونا إيرترا كم زحجة تخوض زلو زقبر وامبر عبي نقر نخدقبرا يحق زوانيم اتساقام زلو مسنا إيرترا قدا زلوا ولا كقبرون تفتنو كم بوصاي زي قاخين كم برمس إيرترا أب مقبار قرب كبت كم زلو ينقرونيم قل كم زبالكايو ناتنا institutions ولا profit centered institutions أقيمنا تسأنينا تعاقبات تتبع نقول إيرترا ريلوكيت كتجبر خلاوي كتنقص خلاون كاب زيرو دي كونس كاب تسريح زلو نقدميت كوسز خليو سلازي زيا حساب زيا ناي بحكي أزيا بالاستقينات سمعتني نبنتا venture capital كنجبر تخينات تبع نقول أبز دقيق أبز قربا غيرنا زين أنا زبلي جن كم تبلو زلقة إذا ناي أيهود موديلس ناي كتبا ناي بحكي بلوس حسابي جن
it's not that easy كم ሕብረተሰብ ኣከም ዓይነት ደረጃ ንኽንበፅሕ ምናልባት እቲ ተስፋ ዘሎ እቲ ኤርትራዊ መንእሰይ በዓል ኡጋንዳ ዘሎ ብመሰረቱ ክጅምር ከሎ ብኸምኡ ዓይነት ሴትኣፕ ኣብ በዓል ደቡብ ሱዳን ኬንያ ኣንጎላ ገለ ዘሎ እቲ ህዝቢ ካብ ንግሁ ክብገስ ከሎ ብኸምኡ ዓይነት ስለ ዝብገስ ዘሎ እሳቶም ፅቡቅ ክገብርዎ ክብሉ ኣብዚ ምዕራባዊ ዓለም ዘሎ ሰብ ግን ብመጀመሪኡ ክብገስ ከሎ ንበይኑ ብዝኸዶ መንገዲ ስለ ዝኸይድ ቀሊል ክኸውን ኣይክእልን እዩ ግን እቲ ሓሳብ at the end of the day ንሕና ኣብ ደገ ኮይና ንገብሮ ዘለና ኢና ኣብ ውሽጢ ዓዲ ከይድና ክንገብር ንኽእል እምበር ሓንቲ ከይገበርና ፀኒሕና ናብ ውሽጢ ዓዲ ጥራይ ከይድና ያላ ግበሩ ምባል እውን ፅቡቅ ከም ዘይኮነ እዚኣ ዘረባናትካ ሓናፂት ኮይና ረኺብያ ተደጋጋሚ እውን ከም እትብል ኢኻ ግን እንታይ ኣብ ዝብል እየ ዝወድኻነ መጀመርያ ኢንዲቪጁዋል ሪስፖንሲቢሊቲ ክህልሉ ክኽእል ኣለዎ ብግልና بدرجة تمرتنا قطبانا من عبرونا تعنانا دحن زخنا زيجاتات تخينا إن أنا يرترخ نتغمان خل دجاز اللو هزبي كجبرز خل بزح عمل لو وجن أتي عبوشتي نعبوشت نخمات بوشت استدرخه بزخوني تبدجاز اللو وتصيد كجبرز خل عبدجة كعبوشتي كماتك خلالو تي invitation ويكا energy ناي مسحاب تدجاز اللو دما كواس على زخل من قدي نعطي مرداتا كميو كما يتبل نسخة كابت وشتي زأكل أجندة نايم عبالة متيو يصعب له ذا نتسب involve نخجبر نخسرح نخجوايه innovatively بزلوا ترى يكون فترة ونت وثيقة يستحب له ذا تسب أبكمو انت عين تريد لك أصغى معناته دجاز لنا حدا هذا زي بزوجكم قبرنا نخل على اللوجن at the end of the day أبدأ جينا زلنا دعاني تكون قبرنا نقل مستعوشت زولك خونا يكلني عوشت زولكن كم زكالو تغرات ريسورس نكسحباي لنز غوايو زلوا ኤርትራ ኮሞ አግሬሲቭሊ ትጓያ ያለው ነዝደገዘሉ ሰብ ኩሉ ሰብ ካይኮነን ከማኻ ነታ ሃገር ህልፍ ክብላላ ዘልክ እንደ ያለው ስኬፕቲካል ዝኾነ ርህቅ ኢሉ ዘሎ ብዝበለጽ እንተ ተዓዲመ ወይውን ዕድል ተተዋሂብኒ ክብገስ ዝኽል ክሰራ ዝኽል ዝብል what do you think ካብ ኤርትራ ክግበር ዘሎ ለውጥ ኢላውን ፊድባክ ነብደር ኮይና ወልታና መጨረሻ ድበልካነት ቢዳሕራና ብትኻልክ ምለሲ ማንም ኤርትራዊ ኤርትራ ድዕደም የለን that is very clear. I disagree. Why is that? Why is Eritrea different? أنا أبتي disagreement كثير كاتم كنا متسن خيرنا. ما نم إيرتراوي كل إيرتراوي نيرترا عدمي. أنا نعي ما نم سب نيرترا عدمني أي تبيني تناتي أبركتون تاك خون خير بعلي متينة تناتي أبركتو يقبل مالتي. لذي زخنة fully invitation كهلو على جنتي وكبهاد اللون تايم تي environment عدام خون على EUT زربا عدام خون تي حقيتات ناي business نتاعي كم نمسد تينا حقيتات ناي تمرتي transparency ناي تي أكايدا ناي تاجر نخلو كفوت كوينو بقليلو سب انجيج كقبرلو دخل كنتات كفتر كخير على حجي ابتام ابز مصحفي كمان تي له اب منشمو زناي طليان امباسادر كابير ترا خيد كله قد مع عامه خيد كله انترفيو غيرمو وجيب زعبا كوميرشال لوس كزارب كله منغستي ارترا مينستر فوزي حاشم انتاي يغبرو خمزلو نتي كودز ناي بزنس كودز نخيرو نخلصو اب تعدي انتروديوس كغبرو تي كوميرشال كودز مالتي commercial laws و rules for law transparent مول عالم كسرح دخل عقبا موصا مالتي زي مسرتاوي غيركا شعو تي بنصور عقبا بتمنغستي كسرح له دخل كنتات تفطر وتزبي كسرح له دخل كنتات تفطر مالتي بتعدي جزء هذا نغاري كلاي اتمنغستي اتمنصفات اتمسرتاوي منصفات كله غيروي مقدتات تنا كوميونيكيشن حجي متصالو ناي هيلثالو كاب كله جن بجك هذا ناي سكيورتي إليمنت ناي عبيد من تزاربات لها ناي إيرترا بوزيشن أمول عالم بخلو تفليتي من السودان دلنا من إيجيبت دلنا من السعودية عربية دلنا رخكبا فيجن 2030 ناي سعودية عربية
تي سألتات كأورب ديستراكت قبرن الله كستاخ خون كله anyway تي Vision 2030 ناي سعودي عربية دقوق رودلو مستوريزم تتحازي almost سجي تودي كتما غيرما ونيوم كتمات بحر up to Red Sea they have spent $30 billion هوتيلات بولو airport بولو بزح نجارات يمجرما وريزورتس حجي up to Red Sea tourism ما عاد يخسر قبر دلو إيرتراخا تناتا حيلتها تنتهي كمهانو رجاجيتا تي زلو resources أو in terms of mining ناي بيشا بولو ناي زي كستاي بولو زي ناي potash بولو كل استفر عليه بوتا identify كيني نخسره ready ناي agriculture كمو ready ناي تمرتي كمو ready تهزبنا مالتي حجي اتخمت صدق البوم على إيرترا قال لي لا يكونن it's a huge boom نعو anticipate كتكبر كتكير علىك you have to anticipate تتمتعي عدلاتنا إيرترا نتمتعي عدلات كما يجيركا أبو تأتو زلو عدلات قال لي لا هون حسب ندحر إنترنت بدن بيخسر جميرو إيرترا إيكونومي ندحر تجازاتي تفقيد مخسر جميرو بدحريو ولا حنت تتأكد بلنا دخل النجار يلا تتأكد بلنا دخل النجار سيلا in terms of tourism in terms of manufacturing in terms of everything نازي أبدأ خن الدراجة وكنكل علنا أبدأ خن قربوا له خنكل علنا participate كنقبل من قصير ترى تقبل دلله جيروا ترى يكون بسنا حسب بكله مرديته سيكون له حجر resources سعوديكا أبصر حكايات خلوا تهزبي كما يجروا يحبوا سي نزينها أبدأ قدر لنا كنقبل دلنا بعدنا بزي كنقرب علنا كنقربات بعدنا ينان قبرو حنسب تسرح مستجمر شعو أكن لي كسايت هون أقرقرت بال تقريب كان ده سنحكا كيدكا مستي كسايت تسرح مالتي من قصير تقول كذي بريزيدنت سياسة بمتي خلوا خزارب كله ويتمرتي ويجنزب كابون العالقن تي متحابير كا تسرح له to collective effort towards your nation نعو ناخد قبل كا تناتكا community تأساسيرو viable كوينو economically بخلو عينتها كايدة ناي بحكي حيال دخونو كوميونيتي كفتر على كله إيرتراوي كوميونيتيات بتعمل حيالي جن structurally كبتي جبو أكايدو كحز أي تصرحن أنا هتو تواقفاتنا قليل أي نبرن حزبنا يسدد نيرو كاب كل تشح بفلاي سقاب كل تشح عصرت حنا عصرت خلتن أجيت هنا تغيري زغلو شجر دمت أنا نبرد دايما دايلهم إيرترا سيكوت صور فتنز نورو اثناء ايكونومي نخيسر رح حجيقات حزبنا نخمل لسكا نحنا نعو كنسرح له خنكل لنا حزبنا تحاوف له خنته حزبنا بحسب سرح له خنته حزبنا تناتو فاينانسينج عالم باي ذا واي اقد سيتنت بي حجي كنزارب لنا زي اب عالم متيدر له لوتي حنسابن نحوارن بزح مغيرات تمتصير أب أمريكا حجي دلنا يا خنتات أمريكا أزيو أبزي ترجع خنتات كم دلوا دري خنتات تفتير دلوا أزيو حما خنتات تفتير دلوا تمالي زنبر demonstration فرق أمريكا أيو وتشي بتفرق أمريكا أبكالي دلوا حجي زي نبي كم الرحيو يخيل اندحري الكايا نبي حق أب حدا جنيا خنتات دخيل دلوا سلزي إيرتراوي ننهر هدو بحدا ختصنح خيل عنده إيرتراوي ننهر هدو بحنساب حوابيرو كما يجيرو نتزمت زلو أب من شو أب last week لحلف سمون مالتي أب 60 minutes ليسلي ستول حدا كستانت حدا غازيتانيا إذا كلهم بعد بيل جيتس نقول نسي انترفيو تقبرهم متحف صحيفو 1929 بالمتحف صحيفو 1929 كا كراشي نا أمريكا ايكونومي كراشي كستايل قبل هجي بقار حتيتاتو كراش كمتصري بأمريكا إلاتو انتايلوا هو خمتصيو اتناتو سيفيريتي وي كاتناتو حيلي سكاب كندي برتع مخانو وي دخمتون ايفوتوني معاس كم نمتص ايفوتوني جن كم نمتص رقطنيا يلو هجي اتي زهاجر كودر صنح كايدا بتاع محماي كله زم يوروبيان كانتريز تاريخهم ويسترن كانتريز تاريخهم
بإيكونومي فتيمهم سرفايف كقبروا له أبدي كله خناتاتهم تدلوا ذاتهم ناي أبي حجاب زي قدسل ذلوا خناتاتهم تدلوا أمريكا حجي تناتو مانيفاكتشرين بيس كود تصنيحو إن تشاينا واتيو حجي مانيفاكتشرين بيس يقولوا من تناتهم إيكونومي تي جنزبهم مول عالم دي دولارايز قبرالو ويكاب دولاري رحقالو حجي السوها انت عينت شجر كم نمسألهم تفلت حجي ببزحتي دزرب دلو ديجيتايز كقبرو يمتناتهم جنزبي في وانا نقر دلو ديجيتايز قبروها عخانت هاجر نخو قطعة أروحاي حجي زي انت عينت كستايت كم دمتس انت عينت شجرات كم دمتس ابتنات كبروبرتي يخون ابكاشكا يخون ابستفل عليه نقر اب أمريكا دمتس دلو لوتي قلي لا يكونن حراي تهاجر كأ أبسيني تايكون دلو تهاجر تفلالي كومبليتلي تفلالي يركومي أمولو معرباوين تايد بحالا متي زنبور مركبات بالاشي مش تشاينا زنبور مركبات ما باخلها كتب سلامنتان ازت بلا زلها ابسولوت لاب غزيون اقداسني انتاي يكوس خلادلي اكم ز عينت كونتات دارغا مبزحتو سدتنيا بلان بينات اللو بلان بيناتو دما سدتنيا مخانا ويزتقمكا اب هاجر كاي بلان بي and what is the effective plan B اما بزحتهم هاجرات غزا يسرحا بعدو سلمتاي غزا يسرحا بعدو مخنياتو at the end of the day value ገንዘብ ወረቀትዩ كل ነገር دهان ወረቀትዩ investment سوين بيتسيو ማለት diversify way فح كتب لك حبها مخنيات اب قدس مصحف كلهم ቋቁሖኻ ኣብ ሓደ ጀንቤ ላይ ትግበር ይብል ኣብ ጥበብ ሰለሞን ጂ ወላ መጽሐፍ ጥበብ ይመስለን somewhere ዝኾነ ታይን ማለት እዩ ዝበጽሐ ኤርትራዊ ድማ አቨሬጅ ኤርትራዊ ማዕከላይ ደረጃ ኤርትራዊ ብጀካ ሰሪሑ ገንዘብ ይውሓድ ይብዛሕ ባንካ ቀሚጥዎ ዘሎ ካለ ነገር ዝፈልጥ ኣይኮነን ወይ ካለ ነገር ሶፊስቲኬሽን ዝጥቀም ኣይኮነን እዚ ትብሎ ዘለኻ ክራይሲስ ድማ ዳርጋ ነዊሕ ዓመታት እዩ ተባሂሉ አሜሪካ ዝዓበየ ሪሰት ክትገብር ትጽበ ከም ዘላ እዩ ዝንገር ዘሎ and guess what ኣብ ሰብዓታት ሪሰት ክገብሩ ከለዉ ዶላር 900 ቫሊናቱ ሎስ ገይሩ ይዝባል ናይ ምግዛዕ ዓቕምናቱ ሕጂ ድማ ነዚ ሕጂ ኣጋጢሙ ዘሎ ኩነታት እንድሕሪ ከምኡ ክገብሩ ኮይኖም ኩሉ ህዝቢ ክህሰይ ብፍላይ ፕሮፐርቲ ዘይብሉ ኢንቨስትመንት ዘይብሉ ገለ ነገር ዘይብሉ ኣብ ድኽነት እዩ ስለዚ ኣብ ደገ ዘሎ ምስታ ውሽጢ ዘሎ ክወዳደር ኣይክእልኒ ኣብ ውሽጢ ኣትኹም ነቶም ኣብ ኤርትራ ገጅፍ ዋጋ ዝኸፍሉ ዘለዉ ንሳቶም ይጽንዑ ደሓን ደገ ዘለዉ ገዛ ንኽሰርሑ መሬት ሃቦም ኣይበሃልኒ ነውሪ እዩ እዚ we get it ኤርትራውያን ኢና ዋላ መስርዕ ግበረና ኣነ ብናተይ መረዳእታ እንታይ ዝብል ዘለኹ ብፍላይ ነቶም ኣብ ኤርትራ ኣብ ጣልያን ኮይኖም ድዮም ኣብ ስዑድያ ኮይኖም ድዮም ኣብ ኤውሮጳ ኮይኖም ብፍላይ ተን ዓበይቲ ሙሉእ ህይወተን ነዚ ሃገረይ እናበላ ብዙሕ ሓለፋ ዝገበራ ሕጂ ድማ ናብ ጥሮታ ገፀን ዝኣትዋ ዘለዋ ሓደ ዓብዪ ኢኮኖሚክ ክራሽ ይመፅእ ኣሎ ነዘን ሰባት እዚኣተን መእተዊ ዝኾናሉ ገዛ ንክገብራተን ዘይገበራ ዘለዋ መሬት ሂብካ ድዩ ባዕልኻ ሰሪሕካ ድዩ ዕድላት ክፍጠረሉ ዝኽእል እንተጌርካ ኣታዊ ነቲ መንግስቲ ይኾኖ ነዚ ንክገብር መንግስቲ ኤርትራ ድማ እዚ ኣብዚኣ ስእሊ ደሪአካ ዘለኹ እቲ ብፀጋም ዘሎ ናይቲ ናይ ባንክታት ድዩ ናይ ዩኤንዲፒ ድዩ ገለ ከምኡ ድማ እቶም ዩኤን ብዙሕ ይሕግዙ ኣለዉ እዮም ነቲ ኢንፍራስትራክቸር ናይ ፋይናንስ ናይ ጋልን ንምትዕርራይ ኤርትራ ንዘለዋ ፀጋታት ኪኖታ ማዕድናት ዘሎ ገለ መለገዲፍካ ዋላ እውን ቱሪዝም ደንብሎ ኣብ ደገ ዘሎ ሰብ ካብዚ ሕጂ ዝመፅእ ዘሎ ፈተና ናይ ደገ ናብ ዓዱ ገፁ ንኤርትራ ክጠቅም ኢሉ ዘይኮነስ ነፍሱ ክጥቀም ኢሉ ክኸይድ ከሎ ብዙሕ ካፒታል ንኤርትራ ክእቱ ካብዚ ነገር እዚ ፕላን ቢ ንክገብር ካፒታል ንክእቱ ኤርትራ ለውጢ ንክትገብር ቅልጣፈ ንክትገብር ብኸመይ ጌርና ፅልዋ ክንገብር ንኽእል ኣይኖ እቲ መንግስቲ ኤርትራ ኣብዚ እዋን እዚ ፕራዮሪቲ ናቱ ናይ ሴኪሪቲ ሕቶ ቀሊል ኣይኮነን ዘለዎ ከመይ ጌርካ እዚ ነገር ዝባላንስ ክትገብሮ ትኽእል ምክንያቱ መጠን ገንዘብ ናብ ኤርትራ ዝኣተወ መጠኑ መንግስቲ ኤርትራ ሓያል ይክኸውን መጠኑ ቁጠባ ናይ ኤርትራ ሓያል ይክኸውን መጠኑ ኤርትራ ኣማራፂ ክህልዋ እዩ ነቶም ሰራዊት ደሞዝ ንምውሳኽ ድዩ ነቶም ሰራዊት ገዛውቲ ንምስራሕ ድዩ ነቶም ኣብ ስድራ ስዋዕትን ስንኩላትን ንምጥዋር ድዩ እንተዘየለ እዚ ደገ ዘሎ ሰብ ፕሮአክቲቭሊ ንኤርትራ ንክኣቱ ኢንሰንቲቭስ ምክንያትን ስሕበትን ተደይፈጢርካሉ ከም ዘለዎ ክቕፅል እዩ ሓወላ ክሰድድ እዩ ሕግ ገንዘብ ኣብ ዓመት ድዩ 2 ዓመት ካብ ቬኬሽን ክኸይድ እዩ
እዘን ኩለን ዝግበራ ዘለዋን ኤርትራ ከምዚ ሕጂ ትኸዶ ዘለዋ ዝገብርዋ እምበር ዓብ ነገር ንክትገብራ ይሕግዝዋን እዮም ስለዚ ንስኻ ብዘለካ ፅልዋ ምስቲ ዘለካ ኔትወርክ ምስ መንግስቲ ኤርትራ ዘለካ ቅርበት ምስ ዝተፈላለዩ ዘለካ ምትእስሳር what can be done መንግስቲ ኤርትራ ኣይ ሕጂ ናይ መወዳእታ ሕቶናት እያ ፕሬዚደንት ኢሳያስ ኣብዚ ዓመት እዚ ጉዳይ እዚ ንክጓየየሉ ዞባታት ክጓየዩ ኣለዎም ነቲ ደገ ዘሎ ድማ ናብ ውሽጢ ንምእታው ብፕላን ክስራሓሉ ኣለዎ ኢሉ ነይሩ ኣብ 2-3 ኢንተርቪውስ ናቱ ሶ ፋር እዚ ነገር እዚ ከም ዝስራሕ ዘሎ ወይ እውን ናብ ህዝቢ ገፁ ንክወፅእ እንታይ ተበግሶታት ይረኣየካ ኣሎ ፖድካስት ስለ ዝኾነ ኢንተርቪው ጥራይ ኣይኮነ ናተይ ኢንፑት ሂበ ፕላስ ንስኻ ሞር ካባይ ንላዕሊ ሓበሬታን ፍልጠትን ስለ ዘለካ ካብቲ ናተይ ሕቶ ተበጊስካ ክትውስኸለ እየ ዝደሊ ስለዚ how can we help the government ግን እቲ መንግስቲ ድማ ከመይ ገይሩ ነዚ ህዝቢ ደገ ዘሎ ፅቡቕ ዝኾነ ምቹእ ባይታ ፈጢሩ ክስዕባ ይኽእል ሕጂ እቲ attitude ወይ ከዓ ኣተሓሳስባ ኣገዳሲ እዩ ዳይ ነገር መንግስቲ ኤርትራ ከም ትደልካዮ ናቱ ቀዳምነታት ኣለዎ መዓት ኤርትራዊ ኣሎ ኣብ ኣፍደገ ብረት ዘሎ ኣብ ኣፍደገ ፀላኢ ዘሎ እቲ ሓደ ካብቲ መጀመርያ ትውግእ ምስ ተፈጥረ ኣብ 1998 ባንክ ዝሰርሕ ዝነበረ ሰብ ኣብ ሜዳ ኣትዩ ኣብ ሕክምና ዝነበረ ኣብ ሜዳ ኣትዩ ሕጂ እቲ ኢኮኖሚ ዲስራፕትድ ኮይኑ እዩ ኣብ ብብዙሕ መገዲ ማለት እዩ ሕጂ ንዕኡ ምርግጋእ ባዕሉት መንግስቲ እንታይ ክገብር ከም ዘለዎ ኣፀቢቑ ይፈልጥ እዩ ክሰርሓሉ እዩ ከዓ ናይ ግድን ክስራሓሉ እዩ ኩሉ እዚ ትብሎ ዘለካ ይፍለጥ ጥራይ ዘይኮነ ኣፀቢቖም ክስታይ ዝገብርዎ እዩ ዝሰርሑሉ እዩ ብናተይ ርድኢት ኣብ ኩሉ መዳያት ከዓ ክሰርሕ ዘለዎ ነገር እዩ ናይ ሕክምና በሎ ናይ ኮሚኒኬሽን በሎ ናይቲ ናይ ሕግታት ጌርካ ከም ተዓንተ ወይ ዝብሎ ነበርኩ ነቲ ኣብ ደገ ዘሎ ሰብ ክስታይ ምግባር ብዛዕባ እቲ መንግስቲ ብዛዕባ እቲ ሃገር ዝገብሮ ስራሕ ብዙሕ ክስታይ ምግባር ኣይድልን ብዙሕ ምዝራብ ኣይድልን ብዛዕባኡ ምክንያቱ እቲ ንቅድሞ ኣለና ማለት እዩ ግን ናትና ተሓሳስባ ክኸውን ዘለዎ ነዚ ትብሎ ዘለካ ሕጂ ናይ ባንኪን እንድሕር ኢልካ እንታይ ከመይ ገይሩ ገንዘቡ ባንክ ካብ ምእታው ካብ ምባል ንምንታይ ኢና ንሕና ኣብ ደገ ናይ ገዛ እርስና ኢንቨስትመንት ባንኪን ኢንቨስትመንት ክንገብር ዘይንኽእል ብሓንሳብ ከም ኮሚኒቲ እቲ ባንኪን ሽዑኡ እቲ ናትና ቬንቸር ካፒታል ዝሰርሑ ዘለዉ ዘበሉ ይኹን እቲ ናትና እንታይ ዝበሃል ናይ ኢንቨስትመንት ኣካይዳ ምስቲ ባንኪን ናይ ኤርትራ ባንኪን ዳይሬክትሊ ዝሰርሓሉ ኩነታት ትፈጥር እዚ ሓደ ኣተሓሳስባ ኣብ ደገ ኤርትራዊ ናይ ገዛ እርሱ ባንኪንግ ሲስተም ክፈጥር ክኽእል ኣለዎ ናይ ገዛ እርሱ ኢንቨስትመንት ኢንፍራስትራክቸር ክገብር ክኽእል ኣለዎ ከምኡ ገይሩ ሽዑኡ ምስ ኤርትራ ዳይሬክትሊ ክሰርሕ ይኽእል ስለዚ ንሕና እቲ ናትና ሓላፍነት we have to understand it ንሕና እቲ ናትና ተሓሳስባ ናትና attitude መንግስቲ ጥራይ ክንፅበ የብልና ንሕና ባዕልና ክንገብሮ ንኽእል ኣብዚ ቀሊል ኣይኮነን ናይ ኤርትራዊ ሓይሊ እንታይ እዩ ሓድነትና እዩ እንድሕር ሓድነትና ካብቲ ናይ ስጋኣት ካብቲ ናይ ሴኪሪቲ ካብቲ ናይቲ ለይትን ቀትርን ሃላኽ አንተ ወይ እንታይ ልካ ፅብቕቲ ነጥቢ ምፅኢኻ ንሳኻ እንታይ ኣብስ ደይመደ ኢሉ ነቲ ህዝብና ኣብ 2024 ፅቡቅ ብዛዕባ ናይ ኢኮኖሚ ናይ ገለ ንዛረብ ነርና ሕጂ ግን ኩሉ ኣቓልቦና ናብ ካልእ ይኸይድ ኣሎ ስለዚ ንምንታይ እቲ ኣብ ኤርትራ ዘሎ መንግስትስ ነቲ ተሓሳስባ ንክቕይር መቐይሮታት የምፅእ ስለዚ እታ ደጋጊመ ድብላ ከዓ ዘረባ ከዓ ኣነ ንሳያ where your mind goes where your conversation goes where your thoughts go that's where your investment is going to go ሕጂ ንሕና እንታይ ድብል ዘለኹ ኣተሓሳስባኻ ዘረባኻ ኣቓልቦኻ ኣብ ዝኸደሉ ኣብኡ ኢኻ እቲ ናትካ ግዜ ተጥፍእ ሕጂ ንሕና ኣተሓሳስባና ኣብ ኢንቨስትመንት እንድሕር ኮይኑ ኣብ ንግዲ እንድሕር ኮይኑ ኣብ ከመይ ጌርና ነዚታት ናትና ኮሚኒቲና ኣብ ዝለዓለ ደረጃ ነብፅሓሉ እንድሕር ኮይኑ ብቐሊሉ ንዑታት ክንገብር ንኽእል ኢና ለይትን ቀትርን ብዛዕባ ናይ ኢትዮጵያ እንድሕር ንዛረብ ኮይና ግን ብዛዕባ እቲ ኢንቨስትመንት ክንዛረብ ኣይንኽእል ኢና ስለዚ ኣተሓሳስባና ንምቕያር ናይ ግድን ናትና ኮንቨርሴሽን ክንቅይሮ ኣለና ከመይ ጌርና ኢና ነቲ ኣብ ደገ ዘሎ ኤርትራዊ ብሓንሳብ ከም ንመፅእ ንገብር ንዑ ንምግባር ኮሚኒቲ ሰንተርስ ዝፈጥር ማለት እዩ ከመይ ጌርና ኢና ንህዝብና ኣገልግሎት ንህብ ኣብ ደገ ዘለዋ ኣዴታት ይኹና ቆልዑት ኣለዉ ከመይ ጌርና ኢና ትምህርቲ ንህቦም ኣብ ዝተፈላለዩ ቦታታት ነቶም ቆልዑት ትምህርቲ ሂብና ምስ ህዝቦም ተሓቂፎም ከም ዝዓብዩ ንገብር
አለው ብዙሓት ኤርትራውያን ኣብዚ ሓደ ሰባት አለው ሓደ ክልተ ሰባት ቅድም ናይ ጀብሃ ተጋደልቲ ነይሮም ንደቆም ንሰበይቶም ከይትኸዱ ዓዶም ዝብልዎም አለው ፍጹም ከምኡ ሕጂ ነቶም ቆልዑት ከመይ ጌርና ኢና ክንሕዞም ንኽእል ኣብቲ እንታይ ዝበሃል ኣብቲ ሕብረተሰብና ሰርቪስ እንዳሃብና ነቲ ኮሚኒቲ ሴንተርስ እንዳተጠቐምና እቲ ኮሚኒቲ ሴንተርስ ክትጥቀም ከሎ ክትረክብ ከለኻ ምስቲ ሕብረተሰብ እውን ርክብ ትገብር ኣለኻ ማለት እዩ ምስቲ ኣብ ከባቢኻ ዘሎ ርክብ ትገብር ንሱ ክትገብር ከለኻ እቲ ደቅኻ ክራኸቦ ከሎ እቲ ናትካ ኢንቨስትመንት እቲ ናትካ ቢዝነስስ መዓት ኤርትራዊ ኣሎ ቢዝነስስ ዘሎ ኣብ ሙሉእ ዓለም ኤርትራዊ ቢዝነስ ዘይብሉ የለን ብኸመይ ገይርኩም ትራኸብ ግን እቲ ቢዝነስ ዝፈልጦ ሰብ የለን መራኸቢ የለን ምክንያቱ እቲ መሰረት ኣይፈጥታ ገበርና ኤርትራዊ እዞም ኣይሁድ ማንም ኣይሁድ ይምፃእ እንድሕር ኢንቨስት ክገብር ደሊ ተሓባቢሮም ንዕኡ ሕግዝዎ እዮም ብናቶም ባንኪ ገይሮም ክንደይ ገንዘብ ኣድልየካ እዚኣ ይህብዎ ሽዑ ናጂ ይሰርሕ ማለት ኣብ ከምኡ ዓይነት ደረጃ ክንበፅሕ ክንክእል ኣለና ፈቲና ፀሊና እቲ ናይ ኣይሁድ ኣካይዳ ኣብ ደገ ዝገብርዎ ስካብ ክንደይ ኤፌክቲቭ ምዃኑ ንዕኡ ኤሚሌት ክንገብሮ ክንክእል ኣለና ነቲ ንዕኦም ኣይኮንኩን ዝድግፎም ዘለኹ ኣነ እቲ ንሶም ሒዞሞ ዘለዎ ኢንፍራስትራክቸር ኣብ ሙሉእ ዓለም ኣብ ባንኪንግ በሎ ኣብ ሚድያ በሎ ኣብ ኩሉ ዝኩሉ ንሪኦ በዓል ኔትፍሊክስ በሎ ዝኩሉ በዓል ኤችቢኦ በሎ ገለመታት በሎ ብዓለም እዮም ዝቆፃፀርዎ ሕጂ እቲ ንሕና ትናትና ኣካይዳሲ ናይ ብሓቂ ጥሙር ኮይኑ ኣብ ገንዘብ ኣብ ስራሕ ኣብ ትምህርቲ ኣብ ኣገልግሎት ምስ ህዝብና ምስ ኤርትራ ዝተተሓሓዘ ክኸውን ክኽእል ኣለዎ እዚ እንድሕር ጌርካ ኣብ ደገ ኮንካ ራብዓይ ግንባር ምባል ዋላ ሓንቲ ጥቕሚ የብሉን we have to work ነቲ ህዝብና ነቲ ናትና ኣካይዳና ክስታይ ምግባር ማለት እዩ ብሓንሳብ ንክንሰርሓሉ ማለት እዩ ትክክል ኣሚን ብዙሕ ዲቤት ክንገብር ኣይንኽእልን ኣብዚ ኣትሊስት ኣብዚ ቻነል እዚ ኣጋኒና ክንሪኦ እንደለን ኢና ግን ኣነ ኣብ ዩቱብ ካብ ዝመፅእ ጥራይ በሽሓት ዝቁፀር ሰብ ኣብ ስታክ ማርኬት ኢንቨስት ዝገበረ ሰብ ምሂር ኣለኹ ንባዕለይ ኢንቨስተር እየ እቲ ኢንቨስትመንት እዚ ብዘረባ ዘይኮነ ብተግባር ንነብሮ ዘለና ኢና ኣብዚ ቻነል ብዙሓት ተኸታተልቲ ናተይ are very very familiar ምስ ኢንቨስትመንትን ናይ ባንኪንግ ኣነ እውን ትምህርቲ ናተይ እሱ ስለ ዝነበረ ዝትብሎ ዘለካ ኣብሶሉት ይርዳእኒ ባት ሓንቲ ኣገዳሲት ካብኣ ሕልፍ ኢላ ዝሰማዕኳ ምስ ገለገለ ኣብ ኔትወርክ ናተይ ዘለዉ ንዘራረብ እንዲና እቲ ባንኪ ምፍጣር ዝብል ኣብ ከምኡ ዝነጥፉ እውን ኣለዉ ገለገለ ሰባት ይሓቱን እዮም ንዓይ እቲ ፀገም ዘሎ ምስቲ ናይ ኤርትራ እገዳ ዘለዋ ወላ ክገብሩ እንተፈተኑ ከም ወፃኢ ዜጋ ኮይንካ እምበር ምስ ኤርትራ ኣብ ምግባር ቁሩብ ክበት ከም ዘለዎ ይነግሩን እዮም ግን ከም ዝበልካዮ ናትና ኢንስቲትዩሽንስ ወላ ፕሮፊት ሰንተርድ ኢንስቲትዩሽንስ ኣቑይምና እንተፀኒዕና እቲ ዓቕብታት እቲ ፅባሕ ንጎኒ ኤርትራ ሪሎኬት ክትገብሮ ከለካ ወይ ከተንቀሳቀሶ ከለካ እውን ካብ ዜሮ ዘይኮነስ ካብ ተሰሪሑ ዘሎ ንቅድሚት ክወስድ ዝኽእል እዩ ስለዚ እዚኣ ሓሳብ እዚኣ ናይ ብሓቂ ኣዝያ ብልፅቲ ኮይና ተሰሚዓትኒ ንኣብነት ቬንቸር ካፒታል ክንገብር ተኮይና ፅባሕ ንጎ ኣብዚ ደገ ኣብዚ ቀረባ ጌርናዮ ዘይንፀንዕ ዝብል እዩ ግን ከም ትብሎ ዘለካ እዚ ናይ ኣይሁድ ሞዴልስ ናይ ቁጠባ ናይ ብሓቂ ብሉፅ ሓሳብ እዩ ግን it's not that easy ከም ሕብረተሰብ ኣከም ዓይነት ደረጃ ንክንበፅሕ ምናልባት እቲ ተስፋ ዘሎ እቲ ኤርትራዊ መንእሰይ ኣብ በዓል ኡጋንዳ ዘሎ ብመሰረቱ ክጅምር ከሎ ብኸምኡ ዓይነት ሴትኣፕ ኣብ በዓል ደቡብ ሱዳን ኬንያ ኣንጎላ ገለ ዘሎ እቲ ህዝቢ ካብ ንግሁ ክብገስ ከሎ ብኸምኡ ዓይነት ስለ ዝብገስ ዘሎ እሳቶም ፅቡቅ ክገብርዎ ክእሉ ኣብዚ ምዕራባዊ ዓለም ዘሎ ሰብ ግን ብመጀመሪኡ ክብገስ ከሎ ንበይኑ ብዝኸዶ መንገዲ ስለ ዝኸይድ ቀሊል ክኸውን ኣይክእልን እዩ ግን እቲ ሓሳብ at the end of the day ንሕና ኣብ ደገ ኮይና ንገብሮ ዘለና ኢና ኣብ ውሽጢ ዓዲ ከይድና ክንገብር ንኽእል እምበር ሓንቲ ከይገበርና ፀኒሕና ናብ ውሽጢ ዓዲ ጥራይ ከይድና ያላ ግበሩ ምባል እውን ፅቡቅ ከም ዘይኮነ እዚኣ ዘረባናትካ ሓናፂት ኮይና ረኺብያ ተደጋጋሚ እውን ከም እትብል ኢኻ ግን እንታይ ኣብ ዝብል እየ ዝወድቕ ኣነ መጀመርያ ኢንዲቪጁዋል ሪስፖንሲቢሊቲ ክህልሉ ክኽእል ኣለዎ ብግልና بدرجة تمرتنا قطبانا من عبرونا أننا دحين زخنا زيجات تخينا إن أنا يرترح تغمان خل سلزي زيتي كل بزين جارب اللي جن انتهى لو أنا عايز زراعيني أبي أوروبا تاكسس أجيب كبوري بس حساباتي يدولوا لي مناي دنمارك توسيتكا نرويج توسيتكا سويدن كالو تاجرات تاكسس بس عم كبوري سبعجي كم قليلو حجوز قط يلو قرب جنزب كجبر مزجمرة بتاكس لازم بلع
ኢንሰንቲቭ የብሉን ክሰርሕ ምናልባት ገለገለ ሰብ ኣብ ካል ሃገር ከይዱ ታክስ ኦፕቲማይዜሽን ክጥቀም ታክቲክስ ንክጥቀም ኣቕምታት ይሓስሮ እዩ ሕጂ ኣብ ኤርትራ ከምኡ ዓይነት ኢንስቲትዩሽን ዝተዝነብር እቲ ሰብ ነቲ ሃገር መርብሕን ነፍሱን ምረብሐ ዝብል ሪዲት ኣለና እምበር እቲ ዓቕሚ ዘለዎ ከካል ኣማራፂታት ኣለዎ ንኤርትራ ክሕግዛ ስለ ዝደሊ እምበር እቲ ዘለዎ ሰብ ገንዘብ እኮ ብዙሕ ምርጫታት እዩ ዘለዎ ኢንጀነራል እንታይ ክንብልና ደሊና ናይ ሎሚ ዲስካሽንስ ከምቲ ስኻ ትብሎ ዘለካ ዝያደ ንዓድና ጥራይና ክንሰርሕ እንደሊ ንዓድና ዝሕግዝ ክንገብር እንደሊ ግን sometimes there are not enough stories ብዛዕባ ኤርትራ ብዛዕባ ቁጠባ ንክንዛረብ ንግለ ሰብ ካለ ነፍሱ ቃረብ ሓይደሊ ገለ ነገር ኣብ ኤርትራ ክግበር ወይ ክሕሰብ ተጀሚሩ ኣብነት ኣነ ካምፔይን ዝብለካ ዝነበረ ንዑ ተቐቢልና ንሕና ሄይ ኣብ ኤርትራ ከም ዘሎ ያላ ከም ዝግበር ገለ ክትብል ትኽእል ኢኻ እንድሕሪ ዝኾነ ዘየለ ግን እቲ ሰብ ናብ ኤርትራ ኬትካ ትካል ክፈት ወይ እውን ከም ዝግበር ኢልካ ካምፔይን ክትገብረሉ ናይ ትኽእል ኢኻ ሓደ ግዜ እቲ ኩነታት ናይ ፖለቲካ ኤርትራዊ ኣብኡ ዝእለኽ እውን ኣብ ቁጠባ ንክዛረብ ኣርእስታት ስለ ዝስእን ኮይኑ ይስማዓኒ ናብ ፖለቲካ ጥራይ ዝበፅሐ ሰብ I ክስታይ እዛ ትብላ ዘለካ ኩሉ ከም assumptions ወይ ከም ርዱእ ነገር ጌርካ እቲ ይውሰድ ስለ ዘሎ ጌጋ ርዲት እያ ኣነ ድብሎ ንምንታይ ጌጋ ድብሎ መስለካ ኣብ ዩሮፕ ትነብር ኤርትራዊ ዩሮፕያን እዩ ኣብ ጀርመን ዘሎ ኤርትራውያን ኣብኡ ተወልዱ ዝዓበዩ ኣብኡ ክስታይ ትገብሩ ዴንማርክ በሎ ኣብ ኩሉ ናይ ናቱ ሲቲዝንሽፕ ዝወሰዱ እዮም ናይ ሽወደን ከምኡ ሕጂ እዚኦም ከዓ ዩሮፒያን ካንትሪስ በቲ ናይ ዩሮፒያን ካንትሪስ ሕግታት እዮም ዝኸዱ ሓደ ኩሉ ኤርትራዊ ምናልባት እንድሕር ደይንፈልጦ ኮይና እዚ ቤከሪስ ትራንስፖርቴሽን ኣብ በዓል ሽወደን ኣብ በዓል ዴንማርክ ዘሎ ካበይ ድመፅእ ደቂ ተርኪ እዮም ዝቆፃፀርዎ ደቂ ተርኪ ይሰርሑ ነቲ ስራሕ ነቲ ኢንዳስትሪ ስሒዞሞ ነቲ ናይ ዩሮፒያን ሲስተም ተጠቂሞም ማለት እዩ ስለዚ እቲ እንጀራ ኣብ ሓደ ቦታ ጥራይ ኣይኮነን ዘሎ ትራ ዩሮፕ እቲ ምዝራብ ኮ ዘድሊ እቲ ኮሚኒኬሽን ዘድሊ ኮ ነዚ እዩ you have to communicate and communicate often ክትዛረብ ኣለካ ብተደጋጋሚ ክትዛረብ ክትረዳዳእ ክትክእል ኣለካ ቻነል ከፊትካ ኣለካ ነዚ ቻነል ሕጂ ተምፅኦ ዘለካ ርእስትታት ኣዝዩ ኣገዳሲ እዩ ናይ ብሓቂ ፅቡቅ እዩ ምክንያቱ ነቲ ህዝቢ ብሓንጎሉ ንክኸፍት ዕድል ትፈቅድ ኣለካ ማለት እዩ ዕድል ትህብ ኣለካ ማለት እዩ እዚ ኣብ ዩሮፒያን ካንትሪስ ዘለዉ ኤርትራውያን ነቲ ዘሎ ኣድቫንቴጅስ ሕጂ መዓት ትራክስ እየን ዘለዋ ናይ ደቂ ተርኪ ካብ ኩሉ ካብ ጀርመን ዴንማርክ ከዳ ካብ ጀርመን ገለ ካብ ኩሉ ንሳቶም እዮም ክስታይ ገይሮሞ እዚ ቤከሪስ ዘሎ በዓላቶም እዮም ሬስቶራንትስ ዘሎ በዓላቶም ክስታይ ዝገብርዎ ደቂ ሲርያ ከምኡ ናይ ሴኪሪቲ ስራሕ በሎ ብሓንሳብ ተተሓሒዞም እዮም ዝሰርሕዎ እቲ ኣባናት ባህሊ ናይ ኮሌክቲቭ ኢንቨስትመንት ወይ ከዓ ብሓንሳብ ብሓባር ኮንካ ኣብታ ናይ ሃገር ክንከውን ከለና ኣብታ በዓል ክትከውን ከለና ንመፅእ እምበር ኣብቲ ናይ ኢንቨስትመንት ክኸውን ከሎ ኣብቲ ናይ ብሓቂ ዘድሊ ከምኡ ዓይነት ኩነታት ክመፅእ ዘሎ ግን ብሓደ ኣይንሰርሕ ኢና ኩሉ ኤርትራዊ ኣብዚ ዋሽንግተን ዲሲ ኣብዚ ከባቢና ዘሎ ተትርእሲ ትግረም ኢኻ ኣትርፍ ዝበሃል ጋዜጣ ኣሎ ናይ ኢትዮጵያውያን ሕጂ እቲ ኣትርፍ ናበይ ኣድቨርታይዝ ዝገብር ነቲ ኤርትራውያን ኮንሱም ዝገብርሉ መኪና ምግዛእ ይኹን ገለ ይኹን ንሳቶም ኢትዮጵያውያን እዮም ዝሸጥሎም ናይ ኤርትራ ቢዝነስ ጌርካ እቲ ኤርትራዊ ንኤርትራዊ ኣድቨርታይዝ ኣይገብርን እዩ ንመን ሽሙ ንኢትዮጵያውያን እዩ ኣድቨርታይዝ ዝገብር ኣብቲ ናቱ ከይዱ ክስታይ ኣይገብርን እዩ ኣይገዝእን እዩ ኣብቲ ናይ ወፃእተኛታት ኣብ ናይ ኢትዮጵያውያን ከይዱ ክስታይ ይገብር እዚ ከምዚ ከይድካ ንማንም ቢዝነስማን ኤርትራዊ እንድሕር ሓቲትካ መብዛሕትኡ ብዙሕ ተገዳስነት የብሎምን ኣብቲ ህዝቦም ፎካስ ንክገብሩ ሕጂ ብዚ ኣብ ኤርትራ ኣብ ኣባና ዘሎ ዋሽንግተን ዲሲ መጀመርያ ኩሉ ሬስቶራንት ናይ ኤርትራውያን እዩ ነይሩ ሕጂ ኢትዮጵያውያን ወሲዶሞ ዋላት ናይ ኤርትራ ናይ ኣይደንቲቲ ጉዳይ ከማን ኣብ ሕቶ ይድኣቱ ኤርትራውያን ቆልዑት ሕጂ ሓበሻ ክድብልሉ ኩነታት እዩ ዝመፅእ ዘሎ እቲ ሓበሻ ከም ክስታይ ኮይኑ ብኡ ገይሮም ይሽቅጡ ዙርያ በሎ ክዳውንቲ ባህላዊ ክዳውንቲ ናይ ሓበሻ እንዳበሉ ክስታይ ይገብርዎ እዚ ንሕና we need to start talking ደቅና
كنسرعهم كنكايل لنا بزحالة you're right بزحالة تمكرتات خمزندي دابلكا بتينات كاسامبشنز مخاد جيجاي حجي حدش أنت حساس واخم فتر كنكايل لنا إيرترا صنعتا أريا إيرترا حيلا أريا إيرترا تطوكم تبل أريا إثيوبيا يكونن جلي يكونن ما نمسب تطوكم بلود خيريلن حجي تناي حزبي حيلي تناي حزبي ايكونوميك حيلي بركبر تعلو دلو خنتات يتفاتيرو دلو نعوخا بحسب كنسرحلو لنا invest Eritrea invest on Eritrea كلنا إيرتراوي ጉዳይ ክግበረሉ ዘሎ ግዜ በጽሕ ስለ ዘሎ እዚ ዝኾነ ይኹን ነገር ኣሳምፕሽንስ ቀዳይ ነገር ትና ኤርትራ ጉዳይ ንረሳዕ እዩ ምስ ኤርትራ መንግስቲ ኤርትራ ከምዚ ለይገበረ መንግስቲ ኤርትራ ክገብሮ ዘለዎ ክገብር እዩ መንግስቲ ኤርትራ ህዝቡ ኣብ ዝለዓለ ደረጃ ክበፅሕ ድልየት እዩ ከምዚ ዓይነት ናብራ ክነብር ድልየት የብሉን ኩሉ ኤርትራዊ ዞም ኩሎም ኣብኡ ዘለዎ መሪሕነት ዘለዎ ከም ናይ ካልእ ዓለም መራሕቲ ክኾኑ ከም ድልየቶም ክገብሩ ግን ምስ ህዝቦም እዮም ዘለዎ ናይ ብሓቂ እንድሕር ሪኢኻ ኖ if you think about it ሕጂ ንሕና ኸኣሲ ከመይ ጌርና ኢና ንዕኡ ኮምፕሊመንት ንገብሮ ነቲ መስዋዕትታት ተኸፍለ መስዋዕትታት ሲ ኣብ ደገ ሲ ንሕና ኢንዲቪጁዋሊ ኸይድና ክንዕወት ኣብቲ ዓዲ ደይኮነሲ ኣብ ደገ ኮይና ነቲ ዝኸውን ዘሎ ኩነታት ከመይ ጌርና መኪትና ኣብ ዝለዓለ ኣድቫንቴጅ ንነብስና ንእትወሉ ኩነታት ከመይ ጌርና ኢና ንፈጥር ብዛዕባ እዚ ክንዛረብ ክንክእል ኣለና እዚ እቲ ኮሚኒኬሽን ደለ we're not communicating about it ኣይንዛረብና ዘለና ብዛዕባ ሕጂ ክንዛረብ ኣለና ብዛዕባ ያ ኣታታ ሓንትነት ብዝበልካያ ወላ ሓንቲ ዲቤት ገብራ ይክልኒ ኣባ you're absolutely right ንሓትሕትና ሰፖርቲቭ ኣይኮናን this is ሓቂዩ ዳርጋ ካብ ናይ ኤርትራውያን ናይ ካልኦት ሃገራት ኢና ክንድግፍ ንፍትን በንፃሩ ኣብዚ ትብሎ ዘለና ኣብነት ናይ በዓል ትርኩ ገለመለ ወላ እኳ እቲ ኮንቴክስት ናቶም ኣብዚ ብዙሓት ትርኩ እንዲኦም ዘለዎ ትካላት ዘለዎም ምስቲ ካብ ምስ ዓዶም ዘለዎም ኮኔክሽን ብትሕ ብዙሕ እዮም ዝጥቀምሉ ቤዝ ናይቲ ቁጠባ ናቶም ዝያዳ ካብ እዩ ቢካዝ ሶርሲንግ ናቶም ካብኡ ስለ ዝኾነ ግን ዝተፈልየት ናይ ቱርኪ ኣብ ጀርመን ድሕሪ ከይድካ ንኣብነት ዝዓበየ ሱፐርማርኬት ናይ ጀርመን ከሎ ካብቲ ናይ ቱርኪ ድኳን እዮም ዝቤዛ ዝገብሩ ሰርፕራይዚንግ ኤርትራውያን ከምኡ ንገብር ኢና እዚ ፀገማት ኣሎ ንኤርትራውያን ትካላት ናይ ኤርትራ ንምድጋፍ ሕፅረታት ኣለና እዩ ኣብዚ ወላ ሓንቲ ምሳኻ ዝከራኸረሉ የብለይን እቲ ኣብ ኤርትራ ዘሎ መንእሰይ ከም ናተይ መረዳእታ ልዕሊ ዓቕሚ ዝገብር ዘሎ ኣብ ኤርትራ ዘሎ ማንም ኣካል ክውስኽ ኣለዎ ትብሎ ነገር የለን ከመይ ጌርካ ዕድላት ትፈጥረሉ ከመይ ጌርካ መድረኽ ተፀባብቐሉ ንዕኡ ህዝቢ ንክሕገዝ ዝያዳ እዩ ትስራሕ እምበር ኣብ ኤርትራ ዘሎ ፀገም ኩነታት ዳርጋ ኣብዚ ቻነል ኩሉ ሰብ ዝርድኦ እዩ but at the end of the day ገለ ነገር ክግበር ክኽእል ኣሎ ባህላየ ቢካዝ at least ኣነ ኤክስፔክቴሽን ኣለኒ ብወገንና ከምቲ መንግስቲ ኤርትራ ዝብሎ ዘሎ ሩይ ዝኾነ ለውጢ ገይሩ ነቲ ሰብ እውን ዝያዳ ተሳትፎ ንክህልዎ ዝገብረሉ መንገዲ 2026 ድማ ትመፅእ ኣላ ዝያዳ ምስኒ ምስ ኣሜሪካ ዝግበር ዘሎ ፅምደሱ እውን ፖዚቲቪቲ ይፈጥረልና ይኸውን ኤርትራውያን ነፍሲ ወከፍ ኤርትራዊ 500,000 ኣብ ዓዱ ኢንቨስት ክገብርን ክሕውል ክሳብ ዘይጀመረ ቁጠባናትና ከምቲ ዝድለ ክዓቢ ዝኽእል ኮይኑ ኣይስማዓንን ያነ ነፍሲ ወከፍ ኤርትራዊ ሴቪንግ ኣካውንት ናቱ ኣብ ኤርትራ ክገብር ተኮይኑ ግን ገንዘቡ ከም ድሌቱ ትወሉን ተውፃሉን መድረኽካ ክትፈጥረሉ ኣለካ I only put my money in a bank if I can get it anytime I want ሰብ ኣብ ባንክ ከውርድ ከሎ ናቱ ሎጂክ እንታይ እዩ እዘን ገንዘብ ኣብ ዝደለኽዎን ግዜ ክወስደንን ከትርፈንን ክሸጠንን ከውፀንን ክኽእል ኣለኒ ኤርትራ ድማ certain liberalization of the banking ተገይራ ሰብ ኣማራፂ ሳነ ብዙሕ ሰብ ስለ ዘሎ ብዙሕ ሰብ ዝርካቡ ገንዘብ ኣብ ኤርትራ ከቐምጥ ይኽእል እዩ ድልውነትና እንዲሁ ማእከል ስሕበትናትና እዮ ክብልና እንዲሁ እዮ ኩልንትና ወትሩ ኣተጠንቀቕ ወትሩ ኣተዳሎ ዓጋም ከጎስጊስካስ ማስኪቃሳሎ ወትሩ ድልዋት ሓደ መስርዕ ኮይና ሰጊርናዮ እምበር ኩምራ ፀገማትና ወትሩ ለና ከስካስ ክብርታትና መንጋስ ነገርና ዝደሊ ማስነዳሊ ብድሎ ገጢና ዘያተዳሎዩ ኣኳና ዘሎ ዘያተዳሎዩ ክብርታትና ዘሎ
لومن تمالين روادينا عقبرن قالين تمالين لومن تمالين روادينا عقبرن قالين أبسناتنا بطري أبسناتنا منبار دحر حساب مرسال بخارينا التقوار تمالين لومن تمالين روادينا عقبرن قالين تمالين لومن تمالين روادينا عقبرن قالين وترو لنا كسكاس كبرتاتنا منغاس نقرنا زدلي ندير لو قدنا زياد تدالو هلواتنا زلو زياد تدالو تبتانا زلو تمالين لومن تمالين روادينا عقبرن قالين تمالين لومن تمالين روادينا عقبرن قالين تمالين لومن صباح وانت الخوني زدالو زي جنبه يبنا ززاني تمالين لومن تمالين روادينا عقبرن قالين تمالين لومن تمالين روادينا عقبرن قالين تمالين لومن تمالين روادينا عقبرن قالين تمالين لومن